أرسط زينة ماخلاي كوميتي بارتي بلصقنا أخيبو يكايدا بارتي بلصقنا حقوافاي مهدار بوليتيكان زتاها ترخن بمهنات تحاول تربحنا كم زرقاقز تغلصو وصاي كوينات سودان كابزو لعن الحرن فلما اوان سبا ورديتنا برئيس كتما خارطوم كم زعتو تغلصو سلامتنا أديس أبا كابز مدبر استوديو تي في بصحكم كبرات تختاتلتي نساعات تدالو زيناتات حيزنا لكم قريبنا لنا زيناتات كيتاتشو علو مساهم كتصني حسنا مكتال نكون لكم تمنيتيو فلما حصرت زيناتات بريزيدنت تاي أصقسلاسي أما أخلا رغاويان حمومات أمرون مقدونيا عودة ساليتهم ما أخلا رغاويان حمومات أمرون مقدونيا بزتفلالي كبابتات هاجرنا زركب جنافرو نلعل شمون تشيح أرغاويانن حمومات أمرون يحجزن يحبحبن كم زلو تحبيروم أبز حزي وان دما معلتا وصائتي ماخل علي 3 مليون بر كم زخنا تغليصوم بريزيدنت تاي أصقسلاسي أبوان عودتهم أبتي ماخل زركبو أرغاويانن حمومات أمرون ببعمتو 10 شمون تحساس مسيوم عودت نخقبرو نزقرب لهم حتو تقبلهم اللهم بتوساقي كم لعلوا حلاو خوينهم نتي ماخل كمرحو تحاتيتهم أبتي ماخل زسراح سراح نمعباي كباخدكم أي نفلين مبالومون تحبير اللهم ماخلاي كوميتي بارتي بالصقنا أخيبو يسالت اللهم ماخلاي كوميتي بارتي بالصقنا أخيبو لو من قوم جمارو بريزيدنت بارتين قدما منستر فيدرين أبي أحمد قليصام بريزيدنت بارتي بالصقنان قدما منستر فيدرين أبي أحمد أم محبراو ميديا أبزم حلالف وملختي تي كوميتي زكايدو أبزلو صعرتات نمزتاي كم زتأكبه حبيرام ኢትዮጵያ መራያ ብልጽግናን ዓውትን አፍሪቃ ሙኻን ዘኽእል አስራሕ እናሳለጠት ከም ትርከብ ሚኒስትር ዴኤታ ሚኒስቴር ገንዘብ ዶክተር ኢዮብ ተካልኝ ገሊጾም ሚኒስትር ዴኤታ ሚኒስቴር ገንዘብ ዶክተር ኢዮብ ተካልኝ ኢትዮጵያ ኢን ፎከስ ኣብ ዝተባሃለ ፕሮግራም ምስ ሓላፊት ሴክሬታርያት ፕሬስ ቤት ጽሕፈት ቀዳማይ ሚኒስትር ቢለኔ ስዩም ጻንሒት ገይራ ኣብ ጻንሒቶም ኣብዞም ናይ ለውጢ ዓመታት ኣብ ዝተፈላለዩ ዓውድታት ብዝተገብሩ ሪፎርማት ዝተፈላለዩ ዓወታት ከም ዝተመዝገቡ ሓቢሮም بفلاي دماتي أب إيكونومي تجبر ريفورم منجستاون ولقاون عودات أب إيكونومي إثيوبيا زلوم إجام ميزان أو ينقون آخي إلويلام أبتي ريفورم بانكتات ببعمتو كاب زهب ولقاح 700 نعود ولقنا هابو كم زركبو بمحبر زيدما نزلاقي عبيت إيكونومي إثيوبيا مسرت زنبرة كم زخنة تزاريبهم أب عودات جبرنا توريزم مانفاكتشرينج معدنن ديجيتال ايكونومي تسالطو سفاحت سراحتون فرياتن وصيتن እናተገብረ لهم كم زخنا رديوم شتو ديجيتاليزيشن ኢትዮጵያን ምዕዋት ብዝተሳለጡ ስራሕቲ ኣብ ዝተፈላለዩ ዲጂታል አማራጭታት ዝግበሩ ዘለው ዕድግታት ኣብ ዝሕዚ እዋን 9.7 ትሪልዮን ብር ከም ዝበፅሐ ብምሕባር ቅድመ ዓመታት ካብ ዝነበረ 45 ቢልዮን ብር ልዑል ጸብለልታ ከም ዘርአየ ተዛሪቦም أبزوم نايلو تعمتات حفشة وهاجروا تمر فرياتنا عمتوا أتاوي حد زيجان بكل التعزفي كم زعبين متن أتاو جبريون بثلاث تعزفي كم زو سخن جليسام بحفشة بكلهم عودات زج بتوت سيتات مزجابو من تي إيكونومي أب تخكلن يام جدي كم زركبن مرأيا يلام سلز خناون إثيوبيا مرأيا بلتجنان عوتن أفريقيا مخان زخ الأسرح نسالت كم زخونت توم منستر ديتا أرديهم
أب كل التجراي نلعلي 640 شيح حزب تربحت زقبر بروجكت نصوه ز 6 ماي ناتفص امام خانو تغليصو أب كل التجراي أب ستحاز بجت عامت نلعلي 640 شيح حزبي تربحت زقبر بروجكت نصوه ز 6 ماي ناتفص امام خانو بيرو ماين انرجين غيزاو ممحدار تكلل غليصو أبتي بيرو دايركتور قرب 6 ماي ايت تاطر حدوش أبتي كل زلو حصرت نصوه مستماين مقراف منغستي مس مداركتي أكالات بقربا يسرح له لهم أبتي كل 32 مئتاو زنبره شفان نصوه مستماي أبتي بجت عامت أستات 400 مئتاو كب نمبال استفلاليو سرحتي وقنو مهلهم مخانم تزاريبهم كمونغوتهم سرحتي 50 مئتاو مأخلواي كوعتي قدا قدي 5 عميق كوعتي قدا قدي شمونت مأخلواي كوعتي قدا قدي زرقح مسمر ماي يركبهم مبالهم قلقالوس زينا إثيوبيا تصبصيبهم أبز حزي وانا توقنو زلو سرحتي أمو داتا زي بجت عامت نشدشة 249 شيح حزبي قلقالوت نصوه مستماي تربحتي زي قبر مخانون اتوم حلافي حبيرام ኢትዮ ቴሌኮም ኣብ 67 ከተማታት ኣገልግሎት 4G ሞባይል ኔትወርክ ጀሚሩ ኢትዮ ቴሌኮም ኣብ 67 ከተማታት ልዑል ቅልጣፈን ዘተኣማምን ኣገልግሎት ዳታ ንምቕራብ ዘኽእልን ዘበናዊ 4G LTE ኣገልግሎት ሞባይል ከጀምር ከም ዝኽኣል ኣፍሊጡ 4G LTE ኔትወርክ መስፋሕፍሒ ኣብ ከተማታት ኣብ ምዕባይ ዝርከብ ጠለብ ዓማዊል መሰረት ዝገበረ ከም ዝኾነ ትካል ኣብ ማሕበራዊ ሚድያ ገጹ ገሊጹ أب كصالون أب كالوت كتماتات طلب مسارات زجبرة تيليكوم نيتوركن ديجيتال مسارات المعاتن مسفح فح كم زوصل الرقاقيتو بنك نقدي إثيوبيا حفشاو حافتو 1.9 تريليون بر مبصحو أفليتو بانك نقدي إثيوبيا حفشاو حافتو 1.9 تريليون بر مبصحو بريزيدنتي بانكي أبيسانو غليصام اتي ممحاش ماكرو ايكونوميون اتي بانكي تساطحو كاب زنبره حدغا هلونا نابز حشعبيت وسيدو ويلوم صراحتي من قصقاص بانك نقدي إثيوبيا بزملكت بريزيدنت بانكي أبيسانو مسكلغالو زينا إثيوبيا بزنبرهم صانحيتهم نزيلوم توم بريزيدنت بزنبرهم صانحيت قدم كبل تبانكي خطولو زنبره وهب القح نزل على صقم اساطحو منبارو ازخاخيرهم بفلاي دما نهنصت عبيت بروجكتات بليونات بر بتحت مطانه ولد انت لقح بمصنحو اب لعل تبانكن حدغا هلو الناس ساطحو منبارو دحر مزخخر حزي بستغبر ممحاش زحشه سغغر وصيتاونت مخانو غليصام بمنطرزي اب قربا اوان تغباراو زتغبر ممحاش ماكرو ايكونومي حفشاو منقصاص تبانكن اب زلعله معراف زسغاغر مخانو ابريهم بانك نقدي إثيوبيا بزحزي اوان بكل مداي صبوق عقمي هانيصو مهلاو دحر مصرح اب قصاليون بزتفطر مچو كونتات انكارا توداداري بمغبار مخسبو نمعباي زي سرح مخانو بريزيدنتي بانكي ابيسانو ارغاغيصوم حفشاو هابتي بانكي 1.9 تريليون بر كمون حفشاو قطباو 1.4 تريليون بر بصحو يلوم اب عداغاز تمسرته سرعه محدرا شرف وصاي تبانكي كاب شرف وصاي رخبي بزحلفه بقطبا لعل عبيد كمزغب نزخلو نكخلو تزاريبهم بزي دمابتي بجت عامت زاغيد 217 بليون بر بقطبا مكاب مخالو تزاريبهم مادي زينا تي تغرينيا مكتالكم تركبوا كبرات تخاتلتي مرسكم سلتكتاتلونا نمسغنكم حزور مسانا صنحو بزرزرنا بزحرنا زيناتات كنسغرينا بارتي بلصقنا حقوفاي مهدار بوليتيكان زتاخاخب ترخن بمهنات فتحاو تربحنت زرغاغصو عمامات منفصامو ابالات كوميتي فصام مسرحت بارتي تزاريبهم ابتوم ناي لوط عامتات مسبرتي بوليتيكا إثيوبيا زحويو زتاخاخبو ترخات كم زفطرو تغليصلو نصبصاب ادلو فقده بريو برهانه بارتي بلصقنا حقفاي مهدار بوليتيكان زتاخخب ترخن بمهنات فتحوي تربحنت نمرغغاص እና سرح ممصو ابال كوميتي فصامي سرح بارتي بلصقنان رئيس ممحدار كلل ماخلاوي ኢትዮጵያን እንደሻውጣሰው ተዛሪበው አንድ ሀገርን ለመምራት ወይም ለማስተዳደር
ሃገር ንምምራሕ ካብ ዝሕግዙ መሳርሕታት ውሽጢ እቲ ዋና ተባሂሉ ዝውሰድዩ ሃገራዊ ተረኽ እቲ ሓድሽ ተረኽ ኣብ ህብረ ብሄራውነት ኣብ ሕውነታዊ ርክብን ኣብ ምምላስ ኣሳታፍነትን እዩ ኣብ ዝሓለፉ እዋናት ዝተፈጠሩ ጌጋታት ብልዝብን ብይቕሬታን ዝእረምሉ ዕድል ተፈጢሩ እዩ ዝበሉ ኣይተ እንደሻው ዜጋታት ናብ ሕብረ ብሄራዊ ሓድነት ዘምጽእን ንሓበራዊ ዕላማ ንኽሰርሑ ዘኽእልን ተረኽ ተሃኒጹ እዩ ይብሉ። ባለፍንበት የፖለቲካ መንገድ የተፈጠሩ ብዙ ስህተቶች አሉ። ብዝሓለፍናዮ ናይ ፖለቲካ መንገዲ ዝተፈጠሩ ብዙሓት ጌጋታት ኣለዉ። እዞም ጌጋታት እዚኦም ብይቕሬታ ብልዝብ እዮም ክፍትሑ ዝግባእ ሕብረተሰብ ሓደ ዝኾነሎም ኣጀንዳታት ብምንጻር ሃገራዊ ተረኽ እንምስርተሎም ኣጀንዳታት ብምፍላይ ንምስራሕ ፓርቲ ብልጽግና በብግዚኡ ንባዕሉ እናገምገመ ዝሓንጸጾም ኣጀንዳታት እናገምገመ ናብ ረብሓ ህዝቢ ንምልዋጥ ዓብዪ ዋኒን እናሰርሐ ይርከብ። ኣባል ኮሚቴ ፈጻሚት ስራሕ ፓርቲ ብልጽግናን ኣባይቶ ወከልቲ ህዝቢ ዋና ተጸዋዒ መንግስቲ ሚኒስትርን ዶክተር ተስፋይ በልጂጊ ብወገኖም ፖለቲካዊ መስበርቲ ዘሕውዩን ገዛእትን ዘተኣኻኽቡን ተረኻት ንምህናጽ ዘኽእሉ ብዙሕ ዘፈር ዘለዎም ተግባራት ከም ዝተሰርሑ ይዛረቡ። የፖለቲካ ባህላችን እጅግ በጣም ኋላ ቀር ነው። ባህሊ ፖለቲካና ኣዝዩ ዘይምዕቡል እዩ። ባህሊ ፖለቲካና ብህልኽ ዝተመልአ እዩ። ባህሊ ፖለቲካና ተዘራሪብካ ጸገም ምፍታሕ ዘይፈቅድ እዩ። ባህሊ ፖለቲካና ዝስዕቦ ኣንፈት ብሓይሊ ሰዓራይነት ምርግጋጽ እዩ። ባህሊ ፖለቲካና ልዕልና ሓሳብ ዝኣምን ከይኮነስ ብልዕልነት ብረት ዝኣምን እዩ። ሎሚ ዝሕምሰና ዘሎ እዚ እዩ። ስለዚ እዚ ባህሊ ፖለቲካና ሃገር ኣየዕበየን፣ ህዝቢ ኣየማዕበለን። ኢትዮጵያ ዝኣመሰለት ነዊሕ ታሪኽ ዘለዋ ዝገርም ሃፍቲ ተፈጥሮ ዘለዋ መፍረያይ መንእሰይ ማሕበረሰብ ዘለዋ ሃገር ድኻ ገይርዋ ሎሚ እውን በዚ ምክንያት ሰብ ዝቐትሉ ንብረት ዘዕንዉ ዘመዛብሉ ኣብ በረኻ ኣለዉ። ሓው ንሓው እናቐተለ ዝርከብ በዚ ዝተዛብዐ ባህሊ ፖለቲካ እዩ። ነዚ ባህሊ ፖለቲካ እዚ ንምልዋጥ መንግስቲ ዕጉስ ክኸውን ኣለዎ። መንግስቲ ዝተፈላለዩ ፖለቲካዊ ኣረኣያ ዘለና ሰባት ንሓንቲ ሃገር ከም እንሰርሕ ብጭቡጥ ክነርኢ ኣለና ኢሉ ዝወሰዶም ቅዋማት ኣለዉ። ኣብ ፖለቲካዊ ምህዳር ዝነበሩ ጸገማት መበገሲ እቲ 2010 ዝተፈጠረ ሃገራዊ ለውጢ እዮም ዝበሉ ዶክተር ተስፋይ ኣብ ኢትዮጵያ ፍልልያት ኣብ ክንዲ ብልዝብ ምፍታሕ ናብ ዓንኬል ጎንፅን ኩናትን ምእታው ክሳብ ሕዚ ንዘለው ጸገማት መበገሲ ምዃኑ እዮም ዘልዕሉ። ብልጽግና ፓርቲ ሃገር እንዲመራ የኢትዮጵያ ህዝብ መርጦታል። ፓርቲ ብልጽግና ሃገር ክመርሕ ህዝቢ መሪጽዎ እዩ። ግን ኣብ ታሪኽ ኢትዮጵያ ዝተፈላለየ ፖለቲካዊ ቅዋም ዘለዎም ኣካላት ኣብ ውሽጢ ሓደ መንግስቲ ኮይኖም ክሰርሑ ከም ዝኽእሉ ብጭቡጥ ንምርግጋጽ ተነሓናሕቲ ኣካል መንግስቲ ክኾኑ ብብርኪ ፌደራል፣ ብብርኪ ክልል፣ ብብርኪ ዞባን ካብኡ ንታሕትን ኣካል እዚ ክኾኑ ስጉምቲ ተወሲዱ እዩ። ቀንዲ ሓሳብ እዚ ዝተፈላለየ ኣረኣያ ፖለቲካ ዘለዎም ኢትዮጵያውያን ደቂ ሓንቲ ሃገር ስለ ዝኾኑ ንሃገርና ብሓባር ክንሰርሕ ኣለና ንዝብል ነገር ጭቡጥ መልእኽቲ ንምምሕልላፍን ንምልምማድን እዩ። ብክልል ኣምሓራ ዘላቒ ሰላም ንምርግጋጽ ኣድላይ መስዋዕትነት ንምኽፋል ድልዋት ምዃኖም ኣብ ዋግ ህምራ ብሄረሰብ ምምሕዳር ዝርከቡ ሚሊሻታት ገሊጾም። ወንድማገኝ ሓይሉ ንዘዋድዶ ጸብጻብ ድሃብ ያሲን ኣብ ዝተፈላለዩ እዋናት ዝረአይ ጸገም ጸጥታ ንምፍታሕን ዘላቒ ሰላም ንምዕሳልን መንግስቲ ዝተፈላለዩ ጻዕርታት እናገበረ ከም ዝርከብ ይግለጽ። ኣብ ክልል ኣምሓራ ዝተፈላለዩ ከባብታት ሓሊፉ ዝረአይ ስግኣት ጸጥታ ዕልባት ንምሃብ ኣብ ጎኒ መንግስቲ ኮይኖም ከም ዝቃለሱ ሚሊሻታት ይዛረቡ። ኣብቲ ክልል ብሄረሰብ ዋግ ኽምራ ምምሕዳር ዝርከቡ ሚሊሻታት ዘላቒ ሰላም ህዝቢ ንምርግጋጽ መስዋዕትነት ንምኽፋል ድልዋት ምዃኖም ገሊጾም ኣብ ጎኒ መንግስቲ ብምዃኑ እውን ሰላም ንምዕሳል ግብኦም ይዋጹ ምህላዎም እዮም ዝሓበሩ። አገራችን ሃገርና ዝኾነ ሓይሊ ኣይደፍራን ኢልና ኢና ወፂና የዛሬ ወር ባይገርማች ወርደን ቅድሚ ወርሒ ወሪድና ክሳብ ተከዘ በለስ ኣስጊርናዮ መፂና ድሕሪኡ ነዝጉሒላ ሕዚ እውን ተሓባቢርና መንግስቲ እንተኣዚዙና ሓንቲ መዓልቲ ኣይነውዕሎን። ኣብ ምምሕዳር ኣምደ ወርቂ ከተማ ቤት ጽሕፈት ሚሊሻ በዓል ሞያ ስምሪት ሚሊሻ ኣስራለቀ መኩርያ በወገኖም ኣብ ጎኒ መከላኸሊ ሰራዊት ብምዃን ሚሊሻ ዝኸፈሎ መስዋዕትነት እቲ ምምሕዳር ከተማ ሙሉእ ንሙሉእ ሰላም ምዃኑ እዮም ዝገለጹ። የሰላም ጭላንጭል አለ አሁን በከተማችን በተጨባጭ ማለት ነው። ኣፋፍኖት ሰላም ኣሎ ኣብ ከተማና ሕዚ እውን ኣብ ቀጻሊ ዘላቒ ሰላም ንምርጋጽ ነዚ ሓይሊ ብዕጥቅን ስንቅን ኣጥቢዕካ መሓዝ እዩ። ምምሕዳር ብሄረሰብ ዋግ ኽምራ ሓላፊ ቤት ጽሕፈት ሚሊሻ ኮሚሽነር ኣበበ ተክሌ በወገኖም ኣባላት ሚሊሻ ምስ ጥሙር ጦር ብምዃን መስዋዕትነት ብምኽፋል ሰላም ንምዕሳል እጃም ምብርካቶም ገሊጾም። እንደሚታወቀው ዋግ ላይ ለተደጋጋሚ ጦርነት ያጠቃው ነው። ኣብ ዋግ ኽምራ ከምቲ ዝፍለጥ ተደጋጋሚ ኩናት ዘጥቅዖ እዩ። ብፍላይ ሕጽረት መሰረተ ልምዓት ዘለዎ እዩ። ነዚ እውን ሰላም ንምምጻእ ወራጽነት ሓይሊ ጸጥታ ሕብረተሰብ ኣመራርሓ ኣድላይ እዩ።
ንቐጻሊ ኣጠናኺርና ነቲ ስራሕ ክንቀጽሎ ኣለና ኣብቲ ክልል ዘላቒ ሰላም ንምዕሳል ስራሕ ሕጊ ምኽባር ተጠናኺሩ ከም ዝቕጽል እውን ተገሊጹ እዩ ኣብ መወዳእታ ዜና ወጻኢ ሱዳን ኩናት ሱዳን ካብ ዝውላዕ ንድሓር ንፈለማ እዋን ሰብኣዊ ረድኤት ናብ ርእሰ ከተማ ሃገር ካርቱም ከም ዝኣተወ ተገሊጹ ብሰንኪ ግጭት ኣብቲ ሃገር ዝኸፍአ ቅልውላው ዓለም ተፈጢሩ ከም ዘሎ ሕቡራት ሃገራት ይገልጽ ረድኤት ዝፀዓና መካይን በደቡብታ ከተማ ከኣትዋ ምስ ተረኣያ ንብዓት ሰሓቕን ሓጎስን ከም ዝተረኣየ ሰራሕተኛ ሰብኣዊ ረድኤት ዱዓ ጣሪቕ ንቢቢሲ ተዛሪባ ትካላት ረድኤት ብሰንኪ ክልቲኦም ተጻባእቲ ወገናት ዝገብርዎ እገዳታትን ምዕጻዊ መስመራት መጓዓዝያን ህጹጽ ደገፍ ናብቶም ኣብ ከቢድ ሕሰም ዝወደቑ ሰባት ከብጽሑ ከም ዘይከኣሉ ከማረሩ ምጽንሖም ዝዝከር እዩ ትካላት ሕቡራት ሃገራትን ሱዳናውያን ማሕበራት ግብረሰናይን ምስ ሰራዊት ሱዳንን ሓይልታት አልሰሪዕን ድሕሪ ዘካየድዎ ልዝብዩ ብሓሙስ ቃፍላይ ረድኤት ናብታ ከተማ ከኣቱ ክኢሉ ዘሎ እቲ ቃፍላይ 28 መካይን ዝሓቆፈ ኮይኑ ህይወት ንምድሓን ዝድግፍ መግብን ቀረባት ሕክምናን ናብ ሆስፒታል አልባሻይን ካልኦት ትካላት ጥዕናን ካርቱም ከም ዘብፅሐት ሓቢሩ ክብል ጸብጻብ ቢቢሲ ኣረጋጊጹ ኣሎ ክቡራት ተኸታተልቲ ዜናዊ መሰናድኡታትና ቀድሚ ምዝዛምና ቀንድ ብታትና ክነዘኻኽረኩም ማእኸላይ ኮሚቴ ፓርቲ ብልጽግና ኣኼብኡ የሳልጥ ኣሎ ፓርቲ ብልጽግና ሓቋፋይ ምህዳር ፖለቲካን ዘተኣኻኽብ ተረኽን ብምህናት ፍትሓዊ ተረባሕነት ከም ዘረጋግጽ ተገሊጹ ኩናት ሱዳን ካብ ዝውላዕ ንድሓር ንፈለማ እዋን ሰብኣዊ ረድኤት ናብ ርእሰ ከተማ ሃገር ካርቱም ከም ዝኣተወ ተገሊጹ ክቡራት ተኸታተልቲ ነሰዓት ዝተዳለዉ ዜናታት እዞም ክትከታተልዎ ጽናሕኩም መስሚያ ስለምክትታልኩም ነመስግን ጌታቸው ኣሎም ምስ መላእ ሰብና ቀጥታ ፈኖ ስቱድዮ ሓቢረኩም ነይረ ምስ ዝተረፉ ምድለዋት ኢቲቪ ትግርኛ ሰናይ ግዜ ክኾነልኩም ትምኒትና